ሬድዮና ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት፣ ግጥምታት፣ ድርሰታትን ዋዛታትን ዝቐርቡ ኮይኖም ኣብ ህይወት ንዘጋጥሙ ጸገማትን ኣፈታትሖምን ኣመለኻኽታና መዓልታዊ ህይወትና ተዘክሮታት ንእስነትን ካልእ ንኣጠማምታና ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ። ተጥዕሙ ምስ ሬድዮ ብምዕዶኻ ኾስኩስ ጾታ ኸይፈለኻ ማህረም ትግና ኣይትፈትን ውላደይ ብኸመይ ከኣልዮ። ጸሓፊ ጥዑም ዝግ ተስፋይ። መንጪ ገጻት ስድራ ቤት። ንስድራ ቤት ማለት ወለዲ ጠቐም ምኽሪ እዩ። እትረብሓ ድማ ንዅላትና ኸም ዝኾነ ብምእማን ናብ ኵሉ ኸም ዝባጻሕ ንግበሮ። ንቖልዓ ስርዓት ምትሓስ፣ ብልሙድ ኣዘራርባ ድማ ምቕጻዕ፣ ብሜላ እንተዘይተገይሩ ኣብ መጻኢ ናይቲ ቖልዓ ዝህልዎ ሳዕብየን ቀሊል ኣይኮነን። እንወስዶ ስጉምቲ ኣብ ነብሰ ኽብሪ ማለት ሰለፍስቲም ርእሰ ተኣማንነት ኣብ ከባቢኡ ዝህልዎ ኣረኣያና ተሓስባን ምስኣለይቱ ወይ ካልኦት ሰባት ዘህልዎ ርክብ ቀሊል ዘይኮነ ስምብራት እዩ ዝገድፍ። ስለ ዝኾነ ኣብ ምቕጻዕ ቈልዓን ሳዕብናት መቕጻዕትን ዘሎ ፍልይ ምፍላጥ ንውላድካ ብየናይ መንገዲ ክትቐጽዖ ኸም ዘለካ እንተወሓደ ኣመት ክህብ ዝኽእል እዩ። ዝኾነ ይኹን ሰብ መዝቕጻዕ ጽቡቕ ከም ዘይስምዖ ብነብስና ክመዝኑ ንኽእል ኢና። ብጐነፅ ዝተቐጽዖ ቈልዓ ሕማቕ ስለ ዝስምዖ ዝህቦ ግብረ መልሲ እንደገና ናብ ዝባእሰ መንገዲ ወይ ሳዕብን ዝመርሕ እዩ። ንኣብነት ውላድ ዕዮ ገዛ ስለ ዘይሰርሐ እንተ ደኣ ተሃሪሙ ወይ ተቐጺዑ ኣብቲ ኸባቢ ወይ ኣብ ጥቓኻ ክህሉ ባህ ስለ ዘይብሎ ብእዋኑ ናብ መደቀሲኡ ኸይድ ይግደድ። ወይ እውን ካብ ገዛ ወፂኡ ኣብ ጽምዋ ወይ ምስ መሳትኡ ክህሉ ይደሊ። ቀልጢፉ ምድቃሱ ወይ ናብ ግዳም ብምኽብላሉ ምስ ዕዮ ገዛ ዘይምስርሑ ወላ ሓንቲ ዘተኣሳስር የብሉን። መሊስካ ዕዮ ገዝኡ ከም ዘይሰርሕ ትገብሮ ኸም ዘለኻ ምፍላጥ ግን የድሊ። እንወስዶ ናይ መቕጻዕቲ ስጉምቲ ምስቲ በደል ዝሳነ ኸውን ይግባእ። ኣብ ርእሲ እዚ ኣብ መንጎ ውላድን ውሉድን ኣብ ቀጻሊ ዘይቅርዑ ይርክብ ንኽፍጠር ወይ ልዙብን ልምጹን ምርድዳ ንኸይህሉ ይዕንቀፍ። እቲ ሓደ ብዙሓት ወለዲ ዘይርድእዎ ኣብ መንጎ ስነ ስርዓትን መቕጻዕትን ፍልልይ ምህላው እዩ። መብዛሕትኡ ግዜ ድማ እቲ ብዘይፍላጥ ኣብ ልዕሊ ውላድ እንወስዶ መቕጻዕቲ ኣብ ክንዲ ብኸመይ ባህርያቱ ኸም ዘመሓይሽ ዘእርም መሊሱ ንፋሉልነት ዘጋድድ ሳዕብን ይህልዎ። ማለት ኣብ ክንዲ ዘቀራርብ የረሓሕቕ ማለት እዩ። ኣብ ጐነፃዊ መቕጻዕቲ ቈልዑ ኣብ ክንዲ ብዛዕባ እቲ ዝገበርዎ ጕድለት ዝሓስቡ ብሕርቃን ምስ ወለዶም ከም ዝተፋነንዩ ዝገብሮም። ኣነ በዲሌ ኣብ ክንዲ ምባል ድማ ኣደይ መኒንያ ወይ ርግምትያ ናብ ምባል ይዝምብሉ። ሕርቃን ናብ ስምዒታዊ ስጉምቲ ዝወስድ። ስለዚ ቈልዑ ምስ ዝሓርቁ ካብዋ ይሕለፍ ዝዓይነቱ ተግባራት ክፍጽሙ ዓብዪ ተኽእለሎ። እምባር መቕጻዕቲ እወታውን ኣሉታውን ሳዕቤናት ከም ዘለዎ ምፍላጥ ኣብ ዲስፕሊን ቈልዑ ኣገዳሲ ተራ ኣለዎ። ንደቅና ከመይ ገይሮም ጌጋን ቅኑዑን ብገዛ ርእሶም ከም ዝውስኑ ከነርእዮም እዩ ዘለና። እቲ ቐንዲ ነገር ድማ እቲ ቈልዓ ንወላዲ ዘይተረእዮም ጸገም ክህልዎ ስለ ዝኽእል ቅድሚ ናብ መቕጻዕቲ ምጉያይ ውላዱ እንታይ ጸገም ከም ዘለዎ ምምርማር ኣድላይ እዩ። ብተወሳኺ እውን ቈልዓ ጌጋታት ክፍጽም ይኽእል እዩ። እንተኾነ ግን ካብ ጌጋታቱ ብኸመይ ብገዛእ ርእሱ ኽእረም ከም ዘለዎ መንገዲ ከነርእዮ ድኣ እምበር ብጐነፅ ተግባራቱ ኸም ዘቋርጽ ክንገብሮ ክንፍትን የብልናን።
ሳዕቤናት መቕፃዕቲ ንእለቱ ቀስ ብቐስ ዝረአዩ እዮም። እቶም ንእለቱ ዝረአዩ ሳዕቤናት ድማ ነቲ ዝብድል ወይ ዝጋገ ህፃን ኣገደስቲ መምህራን እዮም። ንኣብነት ቈልዓ እንተ ደኣ ኣብ ጭቃ ይፃወታሉ ኾይኑ ጫማኡ ወይ ክዳኑ ክረስሕን ክጥልቅን እዩ። ምሳሕ ምብላዕ እንተ ሓንጊዱ ድማ ጥሜት ክስምዖ ስለ ዝኾነ ኣይፃወረን እዩ። ጥሜት ክበልዕ ከም ዝደሊ ክገብሮ እዩ። ርስሓት ድማ ጽሬት ከፍልጦ እዩ። ስለዚ ጉድኣት ዘይብሎም ጉድለታት ወይ ኣብያታት ምስ ዝኾኑ እቲ ቈልዓ ባዕሉ ንኽምሃረሎም ምግዳፉ ይምረጽ። ንውላድካ ረስኒ ዘለዎም ወይ ዘንድዱ ነገራት ንኸይትንክፍ ከተፍቅደሉ ይግባእን። እንተኾነ ግን ጃኬት ምኽዳን እንተኣብዩ ቈሪ ንኽፍትን ግዜ እንተሃብካዮ ዝጽላእ ኣይኮነን። ክኢላታት ከም ዝብልዎ ቈልዓ ምብላዕ ምስ ዝኣቢ ብጐነጽ ወይ ብምትላል ከተብልዖ ብምፍታንካ ብመንጽር ካልኦት ዘይቅድዋት ባህርያት ንኽማዕበል ትድርኾ ኸም ዘለኻዮም ዘጠንቅቑ። ንኣብነት ብማህረምቲ ኸተብልዕዮ እንተፈቲንኪ ኣባኺ ጽልኢ ሕደር። ሕማቕ ስለ ዝስምዖ እውን ምጅኡነት እናተሰምዖ ክበላዕ ኣይክእለን። እኹል መግቢ እውን ኣይወስድን። ብምትላል ክተብልዖ እንተፈተንካ እውን እንተዘይተመጊቡ እቲ መግቢ ንኻልእ ክትህቦ ምዃንካ እናፈራራሕካ ወይ እናታለልካ ክተብልዖ እንተ ደለኻ ካልእ ሰብ ንኸይበልዖ ኢሉ ከም ዝበልዕ እንተ ገበርካዮ ስሱዑን በቃቕን ንኸኸውን ትምህሮ ኸም ዘለኻ ክትግንዘብ ይግባእካ። ሰባት ክጥቀሙ እንተርእዩ ቅንእ ኸም ዝስምዖ ክኸውን ትምልምሎ ኸም ዘለኻ ተገንዘብ። መቕጻዕትታት ምስ ዘምጽእዎ ሳዕብን ዝተኣሳሰር ክኸውን ከም ዘለዎዮም ዝምዕዱ ተመራምርቲ ናይ ዝዓውዲ። ንኣብነት ውላድ ካብ ዝተፈቕደሉ ግዜ ወይ ቦታ ወጻኢ ብሽክለታ ክዝውር እንተውዒሉ ንጽባሒቱ ካብቲ ዝፍቀደሉ እዋን ምጉዳል ወይ እውን ብሽክለታ ኸይዘወረ ኸም ዝውዕል ብምግባር ክንእርሞ ምረጽ። ናይ ስነ እምሮ ተመራምርቲ ማህረምቲ ወይ ከቢድ ቈይቁ ንቈልዓ ካብ ዝእርሞ ዘስዕቦ ኣሉታዊ ውፅኢት ይዓቢ። ኣብ ቀረባ እዋን ኣብ መጽሔት ወይ ጋዜጣ ፔድያትሪክ ኣብ ዝተሓትመ ውፅኢት ናይ ኣብ ተምሃሮ ምባእታ ደረጃ ዝተገብረ መጽናዕቲ እቶም ብስድራኦም ዝህረሙ ቈልዑ ካብቶም ዘይህረሙ ዝያዳ ሕማቕ ባህሪ ከም ዘለዎም ይብርህ። ማህረምቲ ንቈልዑ ምህራም ወይ ጐነፃዊ ምዃን እዩ ዝምህሮም። እናዓበዩ ብዝኸዱ ኸዓ ብሰላም ክረኽብዎ ዘይከኣሉ ነገር ብሓይሊ ክረኽብዎ ከም ዝኽእሉ ስለ ዝተማህሩ ጐነፅ ክጥቀሙ ድልየት የሕድሩን ይፍጽምዎን። እምባርከስ ፈላጣት ናይ ዝዓውዲ ቈልዓ ብኸመይ መንገዲ ክቕጻዕ ከም ዘለዎ ካብ ዝህብዎ ሓበሬታ ወይ ማዕዳ ገለገለ ወስ ከነብለልኩም። ውላድካ በደል ምስ ዝፍጽም ከመይ ዝበለ መቕጻዕቲ ከም እትቐጽዖ ብልክዕ ንገሮ። ምስ ዝብድል ድማ እታ ቐዲምካ ዝሓበርካይ መቕጻዕቲ ተግብሮ። ንኽተፈራርሑ ኢልካ ንዘይትገብሮ ይትፈከር። ዝወሰንካዮ ዘይትገብር እንተ ኮንካ እናለመዶ ስለ ዝኸይድ ንመጠንቀቕታኻ ሻላ ክርእዮ እዩ። ካብ ሕርቃ እንተበጊስካ ወይ ምእንቲ ክትቀጽዖ ኢልካ ውላድካ ክገብሮ ዘይክእል ነገር ንኽገብር ኣይተገድዶ። እዚ ተስፋ ኸም ዝቖርጽን ርእሰ ተኣማንነት ከም ዘጥፍእን ክገብሮ ኽእል እዩ። ንውላድካ እዚ ግበር ደኣ እምበር እዚ ኣይትግበር እንተ ዘይብልካ ይመረጽ። ንኣብነት ውላድካ ኣዝዩ ኣብ ግዳም ምጽዋት ዝፈቱ እንተ ኾይኑ ንግዳም ንኸይከይድ ኢልካ ኣብ ክንዲ ምኽልካል ኣብ ገዛ ስራሕ ወይ መዘናግዒ ብምድላው ከም ዝግበር ክትብሎ ትኽእል ኢኻ። ኣብ ነፍሲ ወከፍ ሕማቕ ግብሪ ወይ ባህሪ ዘሎ ሳዕቤናት ብዘይ ምግናንን ብዘይ ምጉዳልን ኣፍልጦ። ንውላድካ ኣብ እተዘራርበሉ እዋን ንዕኡ ብዝርድኦ መንገዲ ንገሮ። ውላድካ ብኣእምሮ ዘይበሰለ ከም ዝኾነ ተረዲእካ
ብቋንቋ ቆልዓዲ ኣምበር ብቋንቋ ዓበይቲ ከተረድኦ ይትፈተን ዘለዎ ሕማቕ ባህሪ ኣብ ሓደ እዋን ከም ዘቋርጾ ንኽትገብሮ ኣይትድለየኻ። ንውላድካ ኸምዓድክኻ ደኣ እምበር ከም ቀጻዖ ኮንካ ኣይተዘራርቦን ኣይትኣርሞን። ከም ውላድ መጠን ውላድካ ንዓብየን እናተቐየረን ክመጽእ ከሎ ቀጻሊ ብዛዕባኡ ብዙሕ ተመሃር። ጸሓፊ ጥዑም